ምኩራብ ማለት ናይ ዓብይ ጾም ሳልሳይ ሰሙን ኮይኑ ሰብ ዝእከበሉ ቦታ ወይ ድማ ኣዳራሽ ብዘመነ ኦሪት እውን ቤተ መቕደስ ብምባል ይፍለጥ። ጎይታና ኣምላኽና ኢየሱስ ክርስቶስ ኣብ ገዳም ቆሮንቶስ 40 መዓልትን 40 ለይትን ድሕሪ ምጻሙን ቀጺሉ እውን ከምቲ ሐዋርያ ቅዱስ ዮሐንስ ኣብ ወንጌሉ ምዕራፍ 2 ዝጸሓፈልና ናብ መርዓ ናይ ዶኪማስ ተዓዲሙ ምስ ኣዲኡን ምስ ደቂ መዛሙርቱን ኣቕንዑ ነቲ መርዓ ባሪኹን ነቲ ወይኒ ብምውድኡ ሓፊሩን ተሰቂቑን ዝነበረ በዓል መርዓ ሕፍረቱ ቀንጢጡ እዚ ናይ ፈለማ ተኣምራቱ ኣርእዩ ክብሩ እውን ገሊጹ ድሕሪኡ ምስ ኣዲኡን ምስ ደቂ መዛሙርቱን ናብ ቅፍርናሆም ወረደሞ። ሒደት መዓልትታት ኣብ ቅፍርናሆም ምስ ተቐመጠ ናይ ኣይሁድ በዓል ፋሲካ ቀሪቡ ስለ ዝነበረ ናብ ኢየሩሳሌም ደየበሞ። ኣብ ቤት መቕደስ እንስሳታት ዝሸጡን ዝዕድጉን ገንዘቦም ዝቕይሩን ተቐሚጦም ረአዮም። ሽዑ ናይ ገመድ ጭጉራፍ ብምልዓል ነተን ኣብቲ ቤት መቕደስ ዝነበራ ኣባጊዕን ኣኻፍትን ኣውፅአን። ናይቶም ገንዘብ ዝልውጡ ዝነበሩ ሰባት እውን ገንዘቦም ኣፍሲሱ ነቲ መቐመጢኦም ገልበጠሎም። ነቶም ሸየጥቲ ኣርጋብ ድማ ካብዙይ ይውፁ፣ ናይ ኣቦይ ገዛ ናይ ንግዲ ቦታ ኣይትግበርዎ በሎም። ሽዑ ኣይሁድ ከዓ እዙይ ከም እትገብር እንታይ ምልክት ተርእየና በልዎ። ኢየሱስ ድማ መሊሱ ብናታቶም ቅንዓት ከም ዝስቀልን ኣብ ሳልሳይ መዓልቲ ከም ዝትስእን ክገልጽ ከሎ ነዚ ቤት መቕደስ ኣፍርስዎ ኣብ ሳልሳይ መዓልቲ ክሃንጾ እየ በሎም። ሽዑ ከምቲ ወንጌላዊ ማቴዎስ ኣብ ምዕራፍ 21 ቁጽሪ 14 ዝጸሓፈልና ዕውራትን ሓንካሳትን ናብኡ ቀረቡ እሞ ካብ ሕማማቶም ድማ ፈወሶም። መጻጉዕ